ፍርሓት ክልተ ምርጫ እዩ ኣቕሪቡላ። እቲ ሓደ ምስኡ ምምርዓው፣ እቲ ካልእ ድማ ህይወታ ምስኣን እዩ። ኣስሊ ነዚ ጨካን ብዛዕባ ምምርዓው እንትሓስብ ንብዓታ ምውራድ ጀመረ። ይኹን ደኣ እምበር ብህይወት ምጽናሕ ስለ ትደሊ ምስኡ ንምምርዓው ተስማዕምዐት። ፍርሓት እውን ናብ ገዛኡ ወሰዳ። ሓላፊ እቶም ማፍያ ዝኾነ ኣኮ ፍርሓት ኣስሊ ብህይወት ከም ዘላ ምስ ረኣየ ንፍርሓት ብንዴት ንኣስሊ ንምንታይ ከም ዘይቀተላ ሓተቶ። ጓል ናይ ምቕታል ዓቕሚ እንተዘይሃልዩካ ካልእ ሰብ ንክቐትላ ምግባር ከም ዝኽእል ተዛረቦ። ፍርሓት ድማ ክምርዐዋ ከም ዝኾነ ተዛረቦ። ኣኮኡ ደንገጸ። ፍርሓት ሓደ ግዜ ኣብ ውሳነ እንተበጺሑ ከም ዘይምለስ ስለ ዝፈልጥ እዩ። ሽዑ ድማ ፍርሓት ንኣስሊ ሎማዓንቲ ከም ዝምርዐውን ኣድለይቲ ዶክመንትታት ንክተዳሉ ሰባት ልኢኹ ተዛረባ። በቲ ዝሰምዐቶ ነገር ዝተረበሸት ኣስሊ ንፍርሓት ምዝራብ ከም ትደሊ ሓተተቶ። ንፍርሓት ድሕሪ ምርካባ፣ ፍርሓት መርዓኦም ብወረቀት ጥራይ እምበር ንሱ ከም ዘይትንክፋ ዋላ እኳ እንተተዛረባ፣ ኣብ ጭንቀት ዘላ ኣስሊ ምርጋም ጀመረት። ኣብ ቀጻሊ ኣሰር ሓፍቱ ዝጠፍኦ ሓዋ ንኣስሊ ንሓፍቱ ምእላሽ ጀመረ። ስልካ ብምጥቃም ዘላትሉ ቦታ ንምርካብ ዝገበሮ ፈተነ ኣይተሳኽዐሉን። ኣዲኡ ንፍርሓት በቲ ኩነታት ተደናጊራ እያ። ምኽንያቱ ድማ ሕጹይቲ ከም ዘላቶ ተዛሪብዋ ኣይፈልጥን። ይኹን ደኣ እምበር ሎማዓንቲ ከም ዝምርዐው ስለ ዝተዛረባ እዩ። ነቲ ኩነታት ንምርዳእ ኣስሊ ናብ ዘላትሉ ክፍሊ ኸደት። ኣስሊ እውን ሽዑ ወዳ ኣገዲዱ ናብዚ ከም ዘምጽኣን ካብዚ ቦታ ንክትኸይድ ንክትሕግዛ ድማ ሓተተታ። ኣስሊ ግና ኣደኡ ንወዳ ናይ ምእዛዝ ዓቕሚ ከም ዘይብላ ኣይፈለጠትን ነይራ። ፍርሓት ምንም ነገር እንተገበረ ንዕኡ ግደፍ ናይ ምባል ድፍረት የብላን። ኣስሊ በዚ ተስፋ ቆረጸት። ኣማራጺ ብምእላሽ ብመስኮት ክዳን ልኢኻ ወረደት። ኣብ መሬት ምስ ዓረፈት ድማ ድምጺ ስለ ዝተሰምዐ ኣዲኡ ንፍርሓት ንሰራሕተኛኣ ታይ ከም ዝኾነ ንክትርእይ ለኣኸታ። ኣስሊ ብቆጽሊ ተሓቢኣ ስለ ዝነበረት እታ ሰራሕተኛ ምንም ነገር የለን ኢላ ተመለሰት። ኣስሊ እውን ካብቲ ገዛ ምውጻእ ከኣለት። ድሕሪ እዚ ብሙሉእ ሓይላ ጎይያ ንምህዳም ዋላ እኳ እንተፈተነት ብመኺና ተኸታቲሉ ረኸባ። ኣዲኡ ንፍርሓት ነገራት ቀልል ንክተብልን ረብሻ ምፍጣር ንክትገድፎ ተዛረበታ። ፍርሓት ምስ መጸ ድማ ብዘይ ድሌታ ቬሎ ንምግዛእ ወሰዳ። ንሳ ድማ ኩሎም ቬሎታት ከም ዝጸልአቶም ተዛረበቶ። ኣብ መወዳእታ ሓደ መሪጻ ንክትልክዕ ኣገደዳ። እቲ ትልክዐሉ ክፍሊ ብድሕሪኡ በሪ ከም ዘለዎ ምስ ረኣየት ድማ ተሓጎሰት። ወዲያውኑ ድማ ካብቲ ክፍሊ ወጺኣ ታክሲ ሓዘት። ኣብ ገዛ ምስ በጽሐት ድማ ፍርሓት ናብቲ በዓል ታክሲ ደዊሉ ንኣስሊ ኣቕርበለይ በሎ። ለካ እዚ ኩሉ ኩነታት ፍርሓት እዩ ዘቀነባበሮ። ከምዚ ድማ በላ። ገዛኣ ብዓሊሞም ዝትኩሱ ሰባት ከም ዝተኸበበን ንዕኡ ንምምርዓው ፍቃደኛ እንተዘይኮይና ንሓዋ ንክቐትልዎ ትእዛዝ ከም ዝህቦም ተዛረባ። ኣስሊ እውን ንሓዋ ንከይቀትሎ ለመነቶ። ንሱ ድማ ሓደ ስጉምቲ ናብ ውሽጢ እንተሰጒማ ንሓውኪ ብህይወት ኣይትርእይዮን በላ። ኣስሊ እውን ናብ ታክሲ ተመሊሳ ኣተወት። ሓዋ ኣብ ዝኾነ እዋን ክቕተል ከም ዝኾነ እናሓሰበት ኣትያቶ ብዘላ ኩነታት ልባ እናተሰበረ ናብ እንዳ ፍርሓት ከደት። ንፍርሓት ምስ ረኣየቶ ድማ ካብ ስድራ ቤተይ ርሓቕ ኢላ በኸየት። ፍርሓት እውን ፈገግ ኢሉ ታይ ከይትገብሪ እዩ በላ። ድሕሪ ሕዚ ንሓውኺ ትርእይዮ ኣብ መዓልቲ ቀብሩ ከይከውን ተጠንቀቒ በላ። ድሕሪ እዚ ድማ ናብኡ ጉትት ኣቢሉ ካብኣ ፍቕሪ ከም ዝሓዞን ናብ ውሽጢ ኣትያ ቬሎ ንክትኽደን ተዛረባ። ኣስሊ እውን ናብ ውሽጢ ብምእታው ነቲ ቬሎ ምቕዳድ ጀመረት። ኣብ ቀጻሊ ሓው ኣስሊ ሓፍቱ ሎሚ ምሸት ምስ ሓደ ማፍያ ክትምርዐው ከም ዝኾነ ሓበሬታ በጽሖ። ንሱ እውን ደንገጸ። ሓፍቱ ተገዲዳ ከም ዝኾነት ብምርዳእ ነቲ መርዓ ጠጠው ንምባል ወሰነ። ኣስሊ ነቲ ቬሎ ተኸዲና እናበኸየት እንከላ ፍርሓት ናብቲ ክፍሊ ኸደ። ኣስሊ ብጽልኢት ዋላ እኳ እናረኣየቶ ንሱ ግና ፍሽኽ ኢሉ እዩ ይርእያ ዝነበረ። ድሕሪ እዚ ናብቶም ተኣኪቦም ዝነበሩ ስድራ ቤት እንትወስዳ ንሳቶም ግና ነቲ ዝተቐደደ ቬሎ ብምርኣይ ሰንበዱ። ምኽንያቱ ድማ በዚ ኩነታት ፍርሓት ምንም ብዘይምባሉ እዩ። እቲ ዘፈራርሞም ስብኣይ ንኣስሊ ንፍርሓት ከም ስብኣይኺ ትቕበልዮ ዲኺ ኢሉ ሓተታ። ኣስሊ ሱቕ በለት። ደጊሙ ሓተታ። በቲ ሰዓት ሓዋ መሳርሕቱ ኣኪቡ ናብቲ ቦታ በጽሐ። ናብ ሓፍቱ ብምኻድ ምስኡ ናብ ገዛ ንክትምለስ ሓተታ። ፍርሓት በቲ ኩነታት ኣይደንገጸን። ኣስሊ ምስ ሓዋ እንተኸይዳ ንኽልቲኦም ከም ዝቐትሎም ስለ ዝፈለጠት ብድሌተይ እየ ዝምርዐው ዘለኹ በለቶ። ሽዑ ድማ ሓዋ ገዲፍዋ ኸደ። ሓዋ ድሕሪ ምኻዱ ግና ኣስሊ ሓወይ ማለት ሓወይ ጥራይ ዘይኮነስ ኣቦኣ እውን ከም ዝኾነ ብምዝራብ በኸየት። ብቑልዕነቱ ንኣቦኡ ብሞት ዝሰኣነን ንዓርሱ ድማ ከም ኣቦ ዝርእይ ፍርሓት ንኣስሊ ሓዘነላ። ምስ ተረጋግዐት ኣብቲ ወረቀት ተፈራረሙ። ኣስሊ ነቲ ቬሎ እናቐየረት እንከላ ፍርሓት በሪ ከፊቱ ብምእታው ናብ ደገ ስለ ዝኸዱ ክዳን ንክትልውጥ ተዛረባ። ብምቕጻል ሓዋ ናብ ዝርከበሉ ፖሊስ ጣብያ ኸዱ። ሓዋ ድማ ንፍርሓት ንሓፍቱ ዝምጥን ስብኣይ ከም ዘይኮነ ብምዝራብ ነንበይኖም ናብ መመርመሪ ክፍሊ ብምእታው ከመይ ከም ዝተፋለጡ ከመይ ድማ ርክብ ከም ዝጀመሩ ሓተቶም። ይኹን ደኣ እምበር ክልቲኦም ከይተጋገዩ ሓደ ዓይነት ዘረባ ተዛረቡ። ካብዚ ብተወሳኺ ኢድ ንኢድ ተተሓሒዞም ፍቑራት ከም ዝኾኑ ኣምሰሉ። ኣብ ኣማራጺ ዝሰኣነ ሓዋ እውን ምንም ክገብር ኣይከኣለን። ኣብ ቀጻሊ መዓልቲ ናብ ካልእ ኣፓርትመንት ሒዝዋ ኸደ። ድሕሪ እዚ ኣስሊ ነብሳ እናተሓጸበት እንከላ ፈርሓት ናብ ውሽጢ እንትኣትው ኣስሊ ድሕሪ ሕዚ ከምዚ ንከይገብር ተዛረበቶ። ድሕሪኡ ኣስሊ ቃምሽ ተኸደነት። ፈርሓት እውን ናተይ ሰበይቲ ከምዚ ዓይነት ዝተገላለጸ ቃምሽ ኣይትኽደንን ቀይርዮ በላ። ኣስሊ እውን መን ኢኻ ንስኻ ኢላ ጠርዐትሉ። ኣነ ስብኣይኺ እንትኸውን ንስኺ ድማ ሰበይተይ ኢሉ ኣዘኻኸራ። ኣስሊ እውን ትዛረቦ ነገር ስለ ዝሰኣነት ፍጥጥ ኢላ ተረፈት። ክቡራት ተኸታተልቲ፣ ነዚ ተፈታውነት ዘትረፈ ናይ ቱርክ ድራማ በብግዜኡ ንክበጽሐኩም ቻናልና ሰብስክራይብ ብምግባር ስድራ ቤት ይኹኑ።